ሎማዓንቲ ክንሪኢ ሓሲብና ዘለና ሓሙሽተ ደቂ ኣንስትዮ እንድሕር ሃልየን ናብዛ ዓዲ ክጠቕመን ይኽእል ኢለ ዝሓሰብኮን ማለት እዩ። ብኸመይ ከምኡ ድብል ዘለኹ፣ ኣብዛ ዓዲ ከባቢ 2 ዓመት ገይረ ኣለኹ። ደቂ ኣንስትዮ ናትና ክሰርሕኦ ስለ ዝረኣኹዎን ከምኡ ድማ እንዳተምሃራ ከምኡ ዓይነት ስራሕ ስለ ዝሰርሓ ማለት እዩ። ከም ፓርት ታይም ክኾን ይኽእል፣ ከም ፉል ታይም ሒዘንኦ ማለት እዩ። ኣብዚ ናይ ሎማዓንቲ ሓሙሽተ ክንሪአን ሓሲበ ዘለኹ ናትና ደቂ ኣንስትዮ ካብ ኣፍሪቃ ተማሂረን ክመፃ ወይ ከዓ ሒዘንኦ ክመፃ ኣለወን ዝበልክዎን፣ ከምኡ ድማ ኣብዚ ዓዲ እንድሕር ሃልየን ክሕግዘን ይኽእል እዩ ተማሂረንኦ ማለት እዩ። ተማሂርካ ምስ ፃዓዱ ከይተረፈ ክትሰርሓለን ትኽእል ኢኻ ማለት እዩ። እዘን ሓሙሽተ እንታይ ይመስላ ንብል ካብ መጀመርያ ካብ ሓደ ስጋብ ሓሙሽተ ብሓንሳብ ንሪኦ ማለት እዩ። ኣብ መወዳእታ ድማ ምስ ሓበሻና ጥራይ ክሰርሓላ ትኽእላ ንዓኽን ብልምዲ ማለት እዩ። ትምህርቲ ኣየድልየክን ገለ ኣየድልየክን፣ ጀስት ልምዲ ምስ ከምኡ ዓይነት ዝሰርሑ ሰባት እንዳረኣኽን ክሰርሓ ትኽእላ ቦናስ ክበክን እዩ ማለት እዩ። እንታይ ይመስል ንድብል ካብ መጀመርያ ስጋብ መወዳእታ ረኣያ ማለት እዩ። ስፔሻሊ ንኣዋልድ ጥራሕ እያ ክትጠቅም። ምናልባት ክልተ ሰለስተ ኣወዳት ዝሰርሖ ስለ ዘለዉ ዋላ ኣወዳት ተረኣኹሞ ፀገም ዝበሃል የብሉን። ሶ ናብቲ ቪድዮ ንእቶ ማለት እዩ። ንመጀመርያ ግዜኹም ትርእዩ ዘለኹም ሽመይ ናሆም ይበሃል። ናብ ዩቱብ መሃርን ጠቓምን ደሊኹም ትመፁ ሰባት እንድሕር ኮንኩም እዚ ቻናል እዚ መሃርን ጠቓምን ስለ ዝኾነ ሳብስክራይብ ብምግባር ፋሚሊ ናይቲ ቻናል ኩኑ ማለት እዩ። ሶ ናብ ናይ ሎማዓንቲ መደብ ንእቶ ማለት እዩ። ከም ቀዳማይ ክንሪኦ ሓሲበ ዘለኹ ክእለት ኣሰራርሓ መግቢ ሒዝካ ምምፃእ ማለት እዩ። ኣይኖ ኩለን ደቂ ኣንስትዮ ሰሪሐን ይኽእላ እየን ማለት እዩ። ግን ብፍልይ ዝበለ ክንሪኦ ሓሲበ ዘለኹ ናትና ናይ ሓበሻ መግቢ ኣብ ሰዓት እዚ ብዙሓት ፃዓዱ ክበልዕዎ ጀሚሮም ኣለዉ ማለት እዩ። ኢቭን ንባዕሉ ንዓይ ምሳይ ዝሰርሑ ሶማላውያን ክኾኑ ይኽእሉ እዮም፣ ናይጀርያውያን ዝተፈላለዩ ኣለዉ ማለት እዩ። ካብኦም ሳምታይምስ ናትና እንጀራ ጥዒሞሞ ዝፈልጡ ኣለዉ ማለት እዩ። ኣብ ሬስቶራንት ናይ ሓበሻ ክርእይዎ ዝኸዱ ኣብ ሶሻል ሚድያ ዝረኣይዎ ኣብ ዝተፈላለዩ ርእዮሞ ናብ ናይ ሓበሻ ክፍትንዎ ኢሎም ከይዶም ዝጠዓምዎ ኣለዉ ማለት እዩ። እሶም ንባዕሎም ንዓይ ሳምታይምስ ሰሪሕኻ ትኽእል ዲኻ ገለ ኢሎም እንጀራ ከይተረፈ ሒዝካልና ንዓ ይብሉኒ እዮም ማለት እዩ። እንታይ ንምባል እየ፣ እስኽን ድማ ካብኡ ዝተፈለየ ነገር ማለት እዩ። ኣሰራርሓ መግቢ ካብ ዝዓበየ ስጋብ ዝነኣሰ፣ ከምኡ ድማ ኣሰናኸታ እንጀራ ፅቡቅ ጌርክን ክኢልክንኦ እንድሕር መፂኽን ሬስቶራንት ናይ ሓበሻ ኣለዎ ብዛ ዓዲ። ምስ ግዜ ንባዕሉ ናትክን ክትከፍታ ከለኽን ትቆፅርኦ ሰብ የለን ማለት እዩ። ንኣብነት ሼፍ ኣይትቆፅራን ኢኽን። እስኽን እንድሕር ክኢልክንኦ መፂኽን ኣሰራርሓ መግቢ ባዕልኽን ክሰርሕኦ ትኽእላ ኢኽን ማለት እዩ ኣብዛ ዓዲ ማለት እዩ። ፅቡቅ ነገሩ እንታይ እዩ? ወላ ኣብ ገዛኽን ኮይንክን ክሰርሕኦ ትኽእላ ኢኽን ማለት እዩ። ንኣብነት ኣብ ገዛኽን እንዳሰራሕኽን ሶሻል ሚድያ ንዑ ኣድቨርታይዝ እንዳገበርክን ወይ ፕሮሞሽን እንዳሰራሕኽን እቲ ከመይ ጌርካ ክትሰርሖ ትኽእል፣ ንኣብነት ዝተፈላለዩ ማለት እዩ። ኩሉ ሰብ ፀብሒ ሰሪሑ ይኽእል እዩ ማለት ኣይኮነን ማለት እዩ። እስኽን ግን ዝተፈለየ ክእለት ሒዝክን እንድሕር መፂኽን ናብዛ ዓዲ መግቢ ናይ ሓበሻ ከመይ ጌርካ ክትሰርሕ ትኽእል ንድብል እንድሕር ክእለት ሃልይክን ገዛኹም ኮይንክን ንባዕሉ ኣብቲ ትገብርኦ ኩሉ ግዜ ኣውደ ዓመት ክኸውን ይኽእል እዩ። ኣብ ዝተፈላለየ ሰዓታት ትሰርሖ ፍልይ ዝበለ ካብቲ መዓልታዊ ንበልዖ ዘይኮነስ ፍልይ ዝበለ ማለት እዩ። ዝተፈላለየ እንዳሰራሕኽን ኣብ ሶሻል ሚድያ እንድሕር ፖስት ኢልክን ፎሎወርስ ክትረኽባ ትኽእላ ኢኽን። ከምኡ ድማ ኣብ ገዝኦም ንበዓል ክኸውን ይኽእል እዩ፣ ንጥምቀት፣ ንዝተፈላለዩ ነገራት ፕሮግራማት እንድሕር ሃልይዎም ስራሓልና ክትበሃላ ትኽእላ ኢኽን ማለት እዩ። ሶ እስኽን ብዝተኻእለ መጠን ፍልይ ዝበለ ክእለት ሒዝክን እንድሕር መፂኽን ናብዛ ዓዲ ኣብ ገዛኹም ኮይንክን ክሰርሕኦ ትኽእላ ኢኽን፣ እንዳሰራሕኽን ንባዕሉ ክሸጣ ትኽእላ ኢኽን ማለት እዩ። ከምዚ ክብል ከለኹ ብሓንሳብ ካስተመር ትረኽባ ኢኽን ማለት ኣይኮነን። ስቲል ግን ከምዚ ዝበልኩኽን ኣብ ሶሻል ሚድያ ኣብ ገዛኽን እንዳሰራሕኽን ኣብ ሶሻል ሚድያ እንድሕር ፕሮሞሽን ትሰርሓሉ ኮይንክን ከምኡ ድማ ከምኡ ከም ትሰርሓ ኣብ ዝኸድክንኦ ቦታ ትዛረባ እንድሕር ኮይንክን ሶ ነቲ ናትክን ስራሓት ሪኦም ስራሓልና ክትበሃላ ትኽእላ ኢኽን ወይ ድማ ዝተፈላለዩ ነገራት ብኡ ስራሕ ክመፃልክን ይኽእል እዩ ማለት እዩ። ስፔሻሊ ብኡ ስራሕ ኣብዛ ዓዲ ፅቡቕ እዩ ማለት እዩ። ምክንያቱ ብዙሓት ሕብረተሰባት ይበልዕዎ ኣለዉ ነቲ ናትና ምግቢ ይፈትውዎ እዮም ንባዕሉ ኣነ ከም ዝረኣኽዎ ደስ ይብሎም ማለት እዩ። ዝተፈለየ ነገር ገይሮም እዮም ዝርእይዎ። ከምኡ እቶም ኢስት ኣፍሪቃ ዘለዉ ሕብረተሰብ ካብ ናይ በዓል ናይዞም ኤሽያ ምግብታት ናትና ምግቢ እዮም ዝፈትዉ ማለት እዩ። ሶ ብዝተኻእለክን መጠን እንድሕር ክኢልክን መፂኽን ኣብ ፕሮሞሽን ትገብርኦ ከዓ ሶሻል ሚድያ ብኡ ሪኦም ካስተመር ክትረኽባ ስለ ትኽእላ ክትጥቀማሉ ትኽእላ ኢኽን ማለት እዩ። ድበልዓለይ የለን ድገዝኣለይ የለን ኢልክን ሱቕ ደይኮንክን ትብላ ፖስት በልኦ ማለት እዩ። ከምኡ ሪኡ ኦርደር ክገብር ዝደሊ ሰብ ኣይሰኣንን እዩ። ናይ ምግቢ ኣሰራርሓ ብዝተፈለየ መልክዑ ተማሂርክን ምፃእ ወይ ከዓ ክኢልክን ክትመፃ ኣለክን ማለት እዩ። ሶ ፅቡቕ ስራሕ ክትረኽባሉ ትኽእላ ኢኽን ማለት እዩ። ኣብዚ ግዜ እዚ እቲ ቀዳማይ ነዚ ይመስል ማለት እዩ። እቲ ካልኣይ ድማ ቢዩቲ ኢንዳስትሪ ማለት እዩ። ክእለት ፅባቐ ማለት እዩ። ከምዚ ክብል ከለኹ እቲ ክእለት ፅባቐ ኣብዛ ዓዲ ክላስ የድልዮ እዩ። ግን ብዝተኻእለ መጠን እንድሕር ክእለት ሃልይክን መፂኡ ወይ ኮርስ ዝወሰድክንኦ እንድሕር ናይ 3 ወርሒ፣ 4 ወርሒ፣ 5 ወርሒ እንድሕር ነይሩ ካብ ኣፍሪቃ ምስኡ ከዓ ሰርቲፊኬት እንድሕር ሃልይዎ ኣብዚ መፂኽን ብዙሕ ግዜ ደይክወስደልክን ይኽእል እዩ ንትምህርቲ ማለት እዩ። ከምዚ ክብል ከለኹ ግን ምስ ፃዓዱ ክሰርሓሉ እንድሕር ደሊኽን ወይ ድማ ናትክን ትካል ክትከፍታ እንድሕር ደሊኽን ደኣ እምበር እስኽን ኣብ ገዛኽን ኮይንክን ኣብ ገዛኽን ኣብ ሓንቲ ክፍሊ ኮይንክን እንድሕር ትሰርሓ ኮይንክን ካብ ናትና ሓበሻ ንባዕሉ ኣይትሓልፋን ኢኽን ማለት እዩ። ካልእ ከማን ኣየድልየክን እዩ ማለት እዩ። እቲ ናትና ሓበሻ ጥራሕ እዩ ዘድልየክን ማለት እዩ። ከምዚ ክብል ከለኹ ከመይ ገይረ ካስተመር ክረክብ ገለ ንድብል ቀሊል እዩ ማለት እዩ። ጀስት ንዓኽን ግን ዘድልየክን ኣብዚ ናይ ቢዩቲ ጽባቐ ተማሂርክኖ ምጻእ ክኢልክኖ እንድሕር መጺኽን፣ ጽቡቕ ነገሩ እንታይ ኣይወድቕን እዩ ማለት እዩ። ካብ ግዜ ናብ ግዜ ድቃየር ሞያ ኣይኮነን ማለት እዩ። ንኣብነት እንድሕር ሪኢኹሞ ካልእ ሞያታት ክኸውን ከሎ ካብ ግዜ ናብ ግዜ ምስ ቴክኖሎጂ ዝቕየር እዩ ማለት እዩ። እዚ ናይ ጽባቐ ጸጉሪ ክኸውን ይኽእል እዩ፣ ናይ ጽፍሪ ድዩ፣ ናይ ዝተፈላለየ ማለት እዩ። ኣይቅየርን እዩ ማለት እዩ። እንታይ ደኣ ዘድሊ ካብ ግዜ ናብ ግዜ ግን ስታይላት እዩ ዝውስኽ ማለት እዩ። ናብ እዚ ስራሕ እዚ ጽቡቕ ነገሩ እንታይ እዩ? ኣብ ገዛኽን ከይተረፈ ክትሰርሖ ትኽእላ ኢኽን ማለት እዩ። ኣብ ሶሻል ሚድያ እንድሕር እንዳነጠፍክን ክሰርሓ ኮይንክን ድማ ብኡ እንዳረኣዩ ስራሓትክን ናትክን እንዳረኣዩ እንታይ እንታይ ዝሰርሓ እንድድብል እንዳረኣዩ መጺኦም ከስርሑ ይኽእሉ እዮም። ካልእ ሕብረተሰብ ንባዕሉ ማለት እዩ። ክኢልክን ጽቡቕ ጌርክን መጺኽን ናብዛ ዓዲ ኣብ ገዛኹም ኬንክን ክሰርሓ ኢኽን። ጽቡቕ እዩ ዝሰርሕ ማለት እዩ። ኣብዚ ቀዳማይ ዓለም ኣብ ዝኾነ ፕሮግራማት ከዓ ክሰርሓሉ ትኽእላ ኢኽን ማለት እዩ። ኣብ መርዓ፣ ኣብ ጥምቀት፣ ኣብ ሕጸ ከዓ ክሰርሓሉ ትኽእላ ኢኽን ማለት እዩ። እዚ ኣብ ናትና ሓበሻ ጥራይ ማለት እዩ። ካብ ወጻኢ እንድሕር ክሰርሓ ድሌት ሃሊክን ድማ ናብ ፕሮፌሽናል እንድሕር ኣጽሪኽኖ ድማ ምስ ብዙሓት ሰባት ክሰርሑ ስለ ትኽእሉ ዝሰራሕክኖ ፖስት እንዳበልክን ኣርእዮ ማለት እዩ። ከምዚ ክብል ከለኹ ምጽእ ኢልክን ብኡ ቀዋሚ ስራሕ ክኸውን ገለ ዘይኮነ ኣብዚ ክንሕዞ ዘለና ነገር እንታይ እዩ? ብኡ ምጽእ ኢልክን ብኡ ስራሕ ረኺብክን ከም ቀዋሚ ክትሕዞ ገለ ደይኮነ ኣትሊስት ከም ፓርት ታይም ሒዝክን ክሰርሖ ትኽእላ ኢኽን ማለት እዩ። ምስ ግዜ ድማ ፉል ታይም ክትገብሮ ትኽእላ ኢኽን ማለት እዩ። ኣብ ዝኾነ ስራሕ ቀልጢፍካ ካስተመር ክትረክብ ኣይትኽእልን ኢኻ። እንታይ ደኣሉ ነቲ ደሊኻዮ ደለኻ ነቲ ክትሰርሖ ደሊኻ ደለኻ ስራሕ ይርከቦ ድዩ ኣይርከቦን እዩ ንድብል ኣጽኒዕኻ እንድሕር ከም ዝርከቦ ኣሚንካ ኣሊኻ ኮፍ ኢልካ ንዕኡ ጥራይ ምስራሕ ምልላይ ማለት እዩ። ትርፊ ግዜኽን ንዕኡ እንዳሰራሕኽን ኣታዊ ክትረኽባ ትኽእላ ኢኽን። ቀስ ብቐስ ድማ ካስተመርክን እንዳዕበኽን ከም ፉል ታይም ክሰርሖ ትኽእላ ኢኽን ማለት እዩ። ከም ዝበልኩኽን ሶሻል ሚድያ ትጥቀማሉ ምስ ሰባት እንዳተደዋወልክን ድማ ከምኡ ከም ዝሰርሓ ንገራ ማለት እዩ። ሶ እዚ ናይ ቢዩቲ ኢንዳስትሪ ጽቡቕ እዩ ዝሰርሕ። ንዕኡ ሒዝክን ምጻእ ማለት እዩ። እቲ ካልኣይ ሶ እቲ ካልኣይ ነዚ ይመስል ማለት እዩ። እቲ ሳልሳይ ድማ ቻይልድሁድ ኤዱኬሽን እዩ ማለት እዩ። ምንክብኻብ ህጻናት ማለት እዩ። ኣብዚ ዓዲ በጻዋ ኣብዚ ዓድኻ ዴይኬር እዩ ዝበሃል ማለት እዩ። ኣብዚ ዓዲ መጺኽን ክላስ ከድልየክን ይኽእል እዩ። መጺኽን ክላስ ትኸዳ፣ እቲ ክላስ ድማ ካብ 6 ወርሒ ስጋብ ዓመት ክወስደልክን እዩ ማለት እዩ። እዚ ግን ኣብዚ ዓዲ ጽቡቕ ነገሩ መብዛሕትኦም ወለዲ ሰብኣይን ሰበይትን ናብ ስራሕ እዮም ዝወፍሩ ማለት እዩ። ናብ ስራሕ ክወፍሩ ከለዉ ድማ ዴይኬር እዮም ዝወስድዎም ደቆም ማለት እዩ። ሰለስተ ኣርባዕተ ክህልዎም ይኽእል እዮም። ሓደ ንባዕሉ ክኸውን ይኽእል እዩ። ናብ ዴይኬር እዮም ዝወስድዎም ማለት እዩ። ዴይኬር ናይዚ ዓዲ ናይ መንግስቲ ይኮነ እንታይ ደኣ ናይ ግለሰብ እዩ ማለት እዩ። እስኽን ንባዕሉ ዴይኬር ናትክን ክትከፍታ ትኽእላ ኢኽን ማለት እዩ። ንዓኽን ደልየክን እንታይ ክላስ ከይድክን ተማሂርክን እንድሕር ሰርቲፊኬት ሒዝክን ናትክን ትካል ከፊትክን ክሰርሓ ትኽእላ ኢኽን ማለት እዩ። ነዚ ክትገብር ግን ምናልባት ትኸዶ ፕሮሰስ ክህሉ ይኽእል እዩ። ብዙሓት ኣዋልድ እየን ከምኡ ድብላኒ ማለት እዩ። ከምኡ ክንመሃር ዶ ከመይ ይመስል ገለ ኢለን ይሓታኒ ማለት እዩ። ጽቡቕ ስለ ዝኾነ እየ ሪኮመንድ ዝገብረን ማለት እዩ። ሶ እስኽን ንባዕሉ ዴይኬር ተማሂርክን ከምኡ ዓይነት ስራሕ ምስራሕ ጽቡቕ እዩ ማለት እዩ። ደሞዝ ንባዕሉ ልዕሊ 20 እዩ ማለት እዩ። ሶ እስኽን ቀልጢፍክን ንባዕሉ ስራሕ ክትረኽባሉ ትኽእላ ኢኽን ማለት እዩ። ምኽንያቱ ብዙሓት ናይ ዴይኬር እዮም ዘለዉ ኣብዛ ዓዲ፣ ከምኡ ድማ ናትክን ብግልኽን ክሰርሓሉ ትኽእላ ስለ ዝኾነ ሶ ሳልሳይ ነዚ ይመስል ማለት እዩ። እቲ ራብዓይ ድማ ዲጂታላዊ ክእለት ወይ ከዓ ዲጂታል ስኪል እዩ ማለት እዩ። ንዕኡ ክትመሃሮ ዘድልየክን ድማ ናይ ኮምፒውተር ስኪል ማለት እዩ፣ ማይክሮሶፍት ወርድ ከምኡ ከዓ ማይክሮሶፍት ኤክሴል ክእለት ከድልየክን እዩ ማለት እዩ። እዚ ድማ እንድሕር ካብ ኣፍሪቃ እንድሕር ሒዝክንኦ መጺኽን ኣብዛ ዓዲ ኣብ ዝኾነ ክሰርሓ ትኽእላ ኢኽን ማለት እዩ። እንዳ ፖስታ ክትሰርሓ ትኽእላ ኢኽን፣ ከምኡ ድማ ኣብ ሪሴፕሽን ክሰርሓ ትኽእላ ኢኽን ማለት እዩ። ንዓኽን ደልየክን እንታይ ቤዚክ ናይ ኮምፒውተር ስኪል ከድልየክን እዩ ማለት እዩ። ከምኡ ድማ ኣብ ሰዓት እዚ ናይ ዲጂታል ስኪል እንድሕር ቁሩብ ሃሊካ ሶሻል ሚድያ ማናጀር ኮይንክን ክሰርሓ ትኽእላ ኢኽን ማለት እዩ። ከምኡ ድማ ኣብ ገዛኹም ኮይንክን ብኦንላይን ክሰርሓ ትኽእላ ኢኽን ማለት እዩ። ዲጂታል ስኪል ክህልወክን ኣለዎ ማለት እዩ። ዲጂታል ከመይ ይሰርሕ፣ ሶሻል ሚድያ ከመይ ይሰርሕ፣ ዲጂታል ማርኬቲንግ ከመይ ይሰርሕ ንብል ግን ኣፍልጦ ክህልወክን ኣለዎ ማለት እዩ። እዚ ንባዕሉ ካበይ ከም ትመሃሮ ንብል ዩቱብ ኣለክን ማለት እዩ። ኣብ ዩቱብ ኣቲኽን ዲጂታል ማርኬቲንግ ከመይ ይሰርሕ፣ ናይ ዲጂታል ስኪል እንታይ እንታይ የድልየካ ንብል እንድሕር ኣጽኒዕክኖ ኣብ ገዛኹም ኬንክን ተማሂርክን ምስ ዝተፈላለየ ክሰርሓ ትኽእላ ኢኽን ማለት እዩ። ሓምሻይ ናይ መወዳእታ ድማ ሄልዝ ኬር እዩ ማለት እዩ። ኣብ ካናዳ ብፍላይ ከዓ ድሕሪ ኮሮና ቫይረስ ናይ ዓበይቲ ወይ ከዓ ናይ ኣረግቶት ብጣዕሚ ወሲኹ ማለት እዩ። ኣብዚ ቀዳማይ ዓለም ሓደ ነገር ዘሎ እንታይ እዩ? መብዛሕትኦም ዓበይቲ እንድሕር ኣሪጎም ድዮም ገለ ዘለዎም ሃፍቲ ሸይጦም ናብ ናይ ኣረግቶት እዮም ዝኸዱ ማለት እዩ። ናብ ናይ ኣረግቶት ክኸዱ ከለዉ ከዓ ንዕኦም ቴክ ኬር ዝገብሮም ኣሎ ማለት እዩ። ብኸመይ ጽቡቕ ኮይኑ ናይ ሄልዝ ኬር ኣብዚ ዓዲ ስራሕ ኣይስእልን ኢኻ ማለት እዩ። ዘድልየካ እንታይ እዩ? ትምህርቲ ከይድካ ምምሃር ማለት እዩ። ትምህርቲ ድማ ካብ 6 ወርሒ ስጋብ ዓመት እዩ ዝወስድ ማለት እዩ። ንዕኡ ተማሂርክን እንድሕር ወዲእኽን ናይ ሄልዝ ኬር ክትረኽባ ትኽእላ ኢኽን ማለት እዩ። ጽቡቕ ነገሩ እንታይ እዩ? ንሕና ብተፈጥሮና ንባዕሉ ከም ሕብረተሰብ ክሪኦ ከለኹ ኣብ ዓበይቲ ዘለና ኣኽብሮት ኣለና ኣብ ዓበይቲ ማለት እዩ። ከመይ ጌርካ ኣለይ መለይ ትብል ዓበይቲ፣ ምናልባት ምስ ናይዛ ዓዲ ዝተፈለየ ክኾን ይኽእል እዩ፣ ግን ዓበይቲ ከመይ ጌርካ ትከናኸን ንድብል ኣፍልጦ ወይ ከዓ ክእለት ስለ ዘለና ኣብዛ ዓዲ መጺእኽን ክላስ ጥራሕ ኢኽን ትወስዳሉ ማለት እዩ። ክላስ እንድሕር ወሲድክን ድማ ነዞም ኣብዛ ዓዲ ዘለዉ ዓበይቲ ሰብኡት ኣረግቶት ኣለይ መለይ ትብላ ማለት እዩ። ገዛ ገዛ እንዳኸድክን ድዩ ወይ ድማ ናቶም ናይ ዓበይቲ ኣለዉ ማለት እዩ። ኣብኡ ከይድኩም ክሰርሓ ትኽእላ ኢኽን ማለት እዩ። ቤዚክ ቋንቋ ከምኡ ድማ ትምህርቲ ምውዳእ እዩ ዘድልየክን ማለት እዩ። ናይ ሄልዝ ኬር ፅቡቕ እዩ፣ ብዛ ዓዲ ስራሕ ይርከቦ እዩ ማለት እዩ። ትምህርቲ እንድሕር ወዲእኻ ሰርቲፊኬት እንድሕር ሒዝካ ብኡ ስራሕ ክትረኽባ ትኽእላ ኢኹም ማለት እዩ። እንታይ ዘድልየክን? ቤዚክ ቋንቋ፣ ከምኡ ከዓ ሰርቲፊኬት ዘድልየክን። ሶ ሄልዝ ኬር ፅቡቕ እዩ፣ ክትመሃሮ ኣለክን ማለት እዩ። ሶ እዚ ቦናስ ክበክን ኢለክን ዝነበርኩ ኣብዛ ዓዲ ፅቡቕ ነገሩ ምስ ሓበሻ ክሰርሓሉ ትኽእላ። ምናልባት ግን ከም ቀዋሚ ደይ ክኸውን ይኽእል እዩ፣ ናይ ዲኮር ማለት እዩ። እዚ ናይ ዲኮር ስራሕ ብዙሓት ኣለዋ፣ መሓዝ ድፈልጠን ኣለዋ። ኣነ ዲኮር ዝሰርሓ ኣብ ውራይ ክኸውን ይኽእል እዩ፣ ኣብ ዝተፈላለዩ ፕሮግራማት ናይ ሓበሻ ዲኮር እንዳሸለምክን ዲኽን ዝተፈላለዩ ነገራት እንዳገበርክን ክሰርሓ ትኽእላ ኢኹም ማለት እዩ። ቀፃልነት ዘይብሉ ክኸውን ይኽእል እዩ፣ ግን ኣትሊስት ፕሮግራማት ኣብ ዘለዎ ካስተመራት ከዓ እንድሕር ኣፍሪኽን ክሰርሓ ትኽእላ ኢኹም ማለት እዩ። ዲኮር እንታይ እዩ? ዲኮር ማለት ተን ትፈልጥዎ ፅቡቕ፣ ተን ዘይትፈልጥዎ ድማ ከም ምሽላም ማለት እዩ። መርዓ ክኸውን ይኽእል እዩ፣ ጥምቀት፣ ሕፀ ክኸውን ይኽእል እዩ፣ ንዕኡ ምሽላም ማለት እዩ። ሶ ናይ ዲኮር ክእለት ፅቡቕ እዩ። ቤዚክ ሒዝክን ምፃ። ኣብዛ ዓዲ ከዓ ክላስ ኣሎ፣ ክላስ ትወዛ ማለት እዩ። መሰረት እንድሕር ሃልይክን ግን ኦልሬዲ ፅቡቕ እዩ ማለት እዩ፣ ክሕግዘክን ይኽእል እዩ ማለት እዩ። ወይ ድማ ምስ ከምኡ ዓይነት ዝሰርሓ ኣዋልድ ድዩ መሓዙትክን ድየን ምስ ዝተፈላለዩ ፕሮግራማት ትፈልጠን እንድሕር ሃልየን ምስአን እንዳኸድክን ልምዲ ተጥርያ፣ ሽዑ ናትክን ቢዝነስ ትኸፍታ ማለት እዩ። ፅቡቕ ነገሩ ብግልኻ እዩ ዝስራሕ። ተቆፂርክን ከዓ ምስ ከማኽን ዓይነት ሰባት ድማ ልምዲ ተጥርያ ማለት እዩ። ሶ ናይ ዲኮር ስራሕ ክሕግዘክን ይኽእል እዩ። ኣነ ንባዕሉ ከም ናተይ ኣድቫይስ ሪኮመንድ ዝገብረን ደቂ ኣንስትዮ ቅድሚ ካናዳ ምምፀን እሱ ሒዘን ተዝመፃ ፅቡቕ እዩ ማለት እዩ። ንዑ ሒዘንኦ እንድሕር መፅየን ኣብዛ ዓዲ ክሕግዘን ይኽእል እዩ ማለት እዩ። ምክንያቱ ጥምቀት፣ ውራያት ገለ ናትና ከም ቀዋሚ ኣይኮነን። ሶ ኣብቲ ዝርከበሉ ሰዓት ግን ካስተመራት እንድሕር ሃልዮምኻ ክሰርሓሉ ትኽእል ኢኻ ማለት እዩ። ሶ እዚ ናይ ዲኮር ስራሕ ፅቡቕ እዩ ማለት እዩ። ከምኡ ድማ ከም ተወሳኺ ድማ ምናልባት ካሜራ ምትሓዝ ክእለት እንድሕር ሃልይክን ድማ ፅቡቕ እዩ ማለት እዩ። ፎቶሾፕ ክሰርሓ ትኽእላ ኢኽን፣ ቪድዮ ናይ መርዓታት ክሰርሓ ትኽእላ ኢኽን፣ ዝተፈላለዩ ኤዲት እንዳገበርክን ድማ ስራሓት ክሰርሓ ትኽእላ ኢኽን ማለት እዩ። ሶ ናይ ዲኮርን ከምኡ ናይ ካሜራ ዝተፈላለዩ ቪድዮ ክሰርሓ ትኽእላ ኢኽን ማለት እዩ። ዝተፈላለዩ ሶሻል ሚድያ ዝሰርሑ ሰባት ቪድዮ ኤዲት ክትገብራ ትኽእላ ኢኽን። ከምኡ ድማ መርዓታት ክስእላ ትኽእላ ኢኽን። ልምዲ ሒዝክን እንድሕር መፂእኽን ትምህርቲ ምኻድ ከማን ኣየድልየክን እዩ ማለት እዩ። ምክንያቱ ምስ ሓበሻ ጥራይ ስለ ዝሰርሓሉ ማለት እዩ። ምናልባት ምስ ግዜ ፕሮፌሽናል ክትገብርኦ ትኽእላ ኢኽን ማለት እዩ። ትምህርቲ ከይድክን ወሲድክን ክላሳት ገለ ማለት እዩ። መጀመርያ ትመፃሉ ሰዓት ግን ኣትሊስት ናይ ዝተፈላለዩ ፕሮግራማት ናይ ሓበሻ ክሰርሓ ትኽእላ ኢኽን ማለት እዩ። ከምኡ ድማ ኣብ ገዛኹም ኬንክን ኤዲት ቪድዮ ክትገብራ ትኽእላ ኢኽን፣ ስእሊ ኤዲት ክትገብራ ትኽእላ ኢኽን ማለት እዩ። ሶ ናይ ዲኮር ስራሕን ከምኡ ድማ ናይ ካሜራ ስራሕን ሒዝክን እንድሕር መፂእኽን ክሕግዘክን ይኽእል እዩ ማለት እዩ። ሶ ክሕግዛኽን ይኽእላ እየን ማለት እዩ። ኣብ ኮመንት ቅድሚ ሕጂ ልምዲ እንድሕር ሃልይክን ከምዚ ዓይነት ልምዲ ነይርኒ ኢልክን ፀሓፋ። ኣይ ሆፕ ክሕግዘክን ተስፋ ይገብር ማለት እዩ። ሶ ናይ ሎማዓንቲ ቪድዮ ነዚ ይመስል። ምሳኹም ዝፀናሕኩ ናሆሚ። Thank you so much። የቐንየለይ ማለት እዩ።